ሚኒስትር ዜና መንግስታት ቱርኪ ቀጠርን ሱዳንን አንጻር ኤርትራን መስርሕ ሰላም ኤርትራን ኢትዮጵያን ዘካይደኦ ዘለዋ ሸርሕታት ዘቃልዕ መግለፂ ኣውፂሎ ምሉ ትሕዝቶ ይሰብ ጋዜጣዊ መግለፂ መንግስቲ ዓደላ ወተን ሚያ ናይ ቱርኪ ብምወላን ኣገልጋልነትን ቀጠር ብኣሳሳይነት መንግስቲ ሱዳን ኣብ መሬት ሱዳን ኣንጻር ኤርትራ ክካይዶ ዝፀንሐ ሸርሕታት ካብ ማንም ዝተሰወረ ኣይኮነን። ኣብዝ ሓለፈ ዓመት ብሕልፊ ኣብ ቀርኒ ኣፍሪቃ ብገፊሕ ኣብ ዝምድና ኤርትራን ኢትዮጵያን ከዓ ብፍሉይ ዝማዕበለ እወታዊ ክስተት ንምዝራግ እቲ ሸርሕታት ናብ ዝበርኽ ጽፍሒ ሃሊሉ ኣሎ። ኣብዝ ሓድሽ ዓመት መንግስቲ ቱርኪ ብጉልባብ ራብጠት ዑለማ ኤርትርያ ብኣቦ እምበር ኣልሓራካ ልእስላምያ ኣልኤርትርያ ናይ ዝበሃል ውድብ ኣብ ቱርኪ ቤት ጽሕፈት ከፊት ኣሎ። ኣብ ዝሓለፈ ውሕዳት ሳምንቲ ብስምቲ ምንቅስቓስ ኣብ ካርቱም ኣብ ዝተኻየደ ድግስ ኣንጻር ኤርትራን ኢትዮጵያን ዝነበረ ዕቡድ ጭደራ ሰሚዑ ዘየስደመመ ሰብ እውን የለን። ዓጀብ ሸኾርተት ዘብል እዩ። ሚኒስትሪ ዜና ኣስመራ 3 ሚያዝያ 2019 ብሚኒስተር ጉዳያት ወፃኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቆመ ላዕለዋይ ልኡኽ ኤርትራ ትማሊ 3 ሚያዝያ ኣብ ካይሮ ምስ ሚኒስተር ጉዳያት ወፃኢ ሪፓብሊክ ግብፂ ኣሰይድ ሳምሒ ሽኩሪ ተራኺቡ ኣብቲ ርክብ ክልቲኦም ወገናት ኣብ ምድንፋዕ ክልታዊ ሽርክነታዊ ምትሕግጋዝ ከምኡውን ሓበራዊ ኣገዳስነት ዘለዎም ንተፋሰስ ኒል ቀርኒ ኣፍሪካን ዞባ ቀይሕ ባሕርን ዝምልከቱ ጉዳያት ኣልዒሎም ሰፊሕ ዝርርብ ኣካይዶም ክልቲኦም ወገናት ብተወሳኺ ኣብዚ ዞባ ተኸሲቱ ዘሎ እወታዊ ምዕባለታት ብሓፈሻ ገስጋስ መስርሕ ሰላም ኤርትራን ኢትዮጵያን ድማ ብፍላይ ድሕሪ ምምጓስ ክልታዊ ምትሕባርን ምውሃድ ኣብ ዞባዊ ጉዳያትን ንምዕዛዝ ተሰማሚዖም። መምህራን ኣብ ማሕበር ምጥርናፍ ዓቕሞም ንምምዕባል ሕድሕዳዊ ምትሕግጋዝ ንምብራኽን ካልእ ረብሓታትን ስለ ዘለዎ ዓበይ ቆላሕታ ክህቦ እዩ ዝሕተት ዘሎ። ካብዚ ብምብጋስ ኣብ ባሮንቱ ንጥፈታት ማሕበር መምህራን ንምሕያል ዘተ ተኻይዱሎ ወኪል ኤሪና ኣካል መብራህቱ ንዘዳለዎ ፀብጻብ ፍርቱና ዓንዶም ከተቕርበያ። ኣብ ዞባ ጋሽባርካ ንጥፈታት ማሕበር መምህራን ንምሕያል ተራ መምህራንን ርእሰ መምህራንን ክዓቢ ከም ዝግባእ ብ27 መጋቢት ኣብ ባሮንቱ ኣብ ዝተኻየደን ወከልቲ ማሕበር ኣብ ንኡስ ዞባታት ዝተረኽብሉን ኣኼባ ተገሊጹ። ኣብቲ ርክብ ኣብ ዝሓለፈ ዓመት ናይ ዝተሰላሰሉ መደባት ፀብጻብ ክቐርብ እንከሎ መምህራን ኣብ ትርፊ ግዜኦም ስፖርታውን ስነ ጥበባውን ዓቕምታቶም ዘማዕብሉሉ መደባት ሰሪዖም ከም ዘካየዱ ተበጋጊሱ ዘሎ ንጥፈታት ክሕይልን ክምዕብልን ድማ ኣወዳድበ ኣባላት ክሰፍሐን ምቓም ኣብያተ ውግዕ መምህራን ብዝለዓለ ክድፍኣሉን ዘድሊ መሳለጥያታት ክማልኣለንን ለቦዋ ቀሪቡ። ኣቦ መንበር ጨንፈር ማሕበር መምህራን ኣብ ዞባ ጋሽባርካ መምህር ዮስፍ ዳንካ